ኣጋጣሚ ሕጂ መብራህትታት ንርኢ። እንታይ እዚ መብራህቲ ሓዊ ለይተመስል እንታይ ገለመለ ንብል። ሕጂ እዚ ኦፕሬተር ይከታተል እዩ ዘሎ። ከታተል ዘሎ ወዲ በርሀ፣ ወዲ በርሀ፣ ደው ኣብልዋ እስኪ፣ ደው ኣብላ ብለኒ፣ ደው እይ ይብሎ ኣለኹ። ተኸርዲና ኣለና ኣብ ጸላኢ ይብለኒ። ዋ፣ እንታይ ተኸርዲና እንታ? ዋ። እስከ ጥፍኦም ኩላትኩም። ናይ ስልቲ መብራህቲ ጌርና ኢና ንኸይድ ዘለና፣ ብዘይ መብራህቲ። እምበኣር ሕጂ ጸላኢ ገምበል እንተ ደይተኩሹ፣ ከምታ ማጣና ቀስ ኢልና ንኸይድ። ገምበል እንተ ተኩሹ ግና መብራህቲ ኣብሪኻ ኩሉ ሰብ ነብሱ ውጽእ። ብጻይ ከልዕል፣ ብጻይ ክሕግዝ ዝበሃል ነገር የለን፣ ነብሱ የውጽእ ንበሃል ማለት እዩ። ተረዳዲእና ኩላህና ማለት እዩ። ንሕና ምስ ተበገስና ድምፂ ምስ ሰምዑ ገምበል ሕጂ ባውዛ ናይ ለይቲ ብክልተ ወገን ከምዚ ገይሮም ትኩሱ። ጸላኢ። ጸላኢ ብክልተ ወገን ድምፂ ምስ ሰምዑ ገምበል ትኩሱ መብራህቲ ባውዛ ናይ ለይቲ። በቃ መሬት ኣብ ቀትሪ ትቕየር። በቃ ኣጋጣሚ ሕጂ ዝገርም ነገር ሞርታር ኣብዛ ቂሞም ትዓልብ። ሞርታር ምስ ዓለበት ኣብዛ ርእሱ እዚኣ ትኣቱ። ኣብዛ ርእሱ ወዲ ገባል ደም ኣይወፀን። ዝገርመኩም ነገር፣ ረብ ሽዑ ወድቕ። ኣነ ኣብ ታንኪ እየ ዘለኹ ሕጂ። ኣብ ታንኪ ውሽጢ እየ ዘለኹ፣ ሪኦ ኣብዚ ቅድመ እዩ። ካብ ታንኪ ወፅእ ሽዑ ኣነ። ናሆም ካትብሉ፣ ርእሰይ፣ ርእሰይ ተሃሪመ ብል። ደም የብሉን ከዓ ዝገርመኩም ነገር። በቃ እለይዎ እምበኣር ተባሂሉ፣ እሞ እዛ ታንኪ ናታ ክትከውን እያ በሃሉ። እዛ ታንኪ ክልተ ሰብ ንገድፈላ። ብህይወት ኣለዉ፣ ኮሎኔል መሓሪ ሰጉዶ ንብሎ ኣሎ ሕጂ። ንሱ ምስ ካልኣዩ ኣብኣ ተርፉ ማለት እዮም። ጸላኢ እንድሕሪ መጺኡ ከቃጽልዋ። ኣማራጺ የለን። ጸላኢ እንድሕሪ ደይ መጺኡ ከዓ ክትጸንሕ ማለት እዩ። በቃ ሕጂ ጸላኢ መጾም ማለት እዩ። ጸላኢ ምስ መጾም ንሳቶም ሕጂ ነዛ ታንኪ የቃጽልዋ። ክሓልፋ ዘይደሊ ገብረሃንስ ሕጂ ሓንቲ ኦራል ማኪና ኣብኡ ትጸንሓና። ንዓ ይሕዝ። ንዓ ሕጂ፣ ሕጂ ሱ ንኸረ ንኸይድ። ኣብዛ ሕጂ ትሕቲ ሓሊብ መንተል ዘላ መገዲ ባቡር ዘላታ፣ እዋ። ኣብኣ ክበጽሕ፣ ነፈርቲ ሰዓት 6 ከባቢ እዩ። ኣብኣ ሃርምዎ። ኣብኣ ስዋእ ሕጂ ሱ። እታ ማኪና ከማን ሕጂ ተሪኢኹማ፣ እታ ሓሊብ መንተል ትወፅኣሉ ዓቐብ ንየማን ኣብኣ ኣላ። ግምግም ኢላ ኣላ ክሳብ ሕጂ። ኣብኣ ግምግም ኢላ ኣላ። እዋ። ነፈርቲ ሃሪመን ኣብኣ፣ ኣብኣ ዝወዲ ስዋእ ማለት እዩ። ሕጂ ኢብራሂም ዓፋ፣ ኢብራሂም ዓፋ፣ ስዉእ ኢብራሂም ዓፋ ሕጂ በርቂ ሓደ እየ ዝበሃል። ኣብቲ መራኸቢ ኮድ። ኣዎ፣ ኮድ ናተይ በርቂ ሓደ እየ ዝበሃል። ሽዑ ኣበይ ኣለኻ በርቂ ሓደ ይብለኒ ኢብራሂም ዓፋ። ኣብዚ ከምዚ ቦታ ኣሎ። በል ኣብዛ ታባ ርእስኻ ዘለኹ ኣብኣ ኣለኹ ንዓ ውፃእ እብለኒ ማለት እዩ። ንስኻትኩም ድልዋት ኩኑ። ኣብ እተው ዘልኩም እዋን ቀጥታ ትኣትዉ ኢኹም ይብለና እታ ቦታ። መን እዩ ከምዚ ዝበሃል ዘላ? እዚኣ ኣብርሃም ዓፋ። እዛ ቦታ እዚኣ ሬድዮ ገይረ፣ እታ ታንኪ ሒዝኩም ኣእተው እንተተባሂልኩም ቀጥታ ክትኣትዉ ኣብ ዝኾነ ሰዓት ኣብ ዝደወልና እየ ይብለና ማለት እዩ። ግን ንግምትኩም እንድሕር ደበና ኮይኑ ግን ሰዓት 2፣ ሰዓት 3 ክትኣትዉ ምዃንኩም ፍለጡ ይብለና ማለት እዩ። ፀሓይ ተኾይኑ ከዓ ሰዓት 5 ይብለና። ሰዓት 3 ምስ ኮነ እተው ይበሃል። እተው እንተበልካ ኣብዚ ቅድመና ከምዚ ኣብዚ ኣሪኻ ጸላኢ ልክዕ ከምዚ ሃመማ እዩ ዝመስል ኣብዚ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ብዝተፈላለዩ ታሪኻዊ ትሕዝቶታት እንመጸኩም፣ ሎሚ እውን ኣብ 10 ሰዓት ናይቲ ብተኸታታሊ እነቕርበልኩም ዘለና ትሕዝቶ፣ ኣብ ተጋዳላይ ኣብርሃም በርሀ ወዲ በርሀ፣ ዘዋሪ ናይታ በኹሪ ታንክ ህዝባዊ ግንባር ዝኾነት ኮማንደር ቁጽሪ ሓደ ዝኾነ፣ ኣብ ዝሓለፈ እዋናት ክልተ ተኸታታሊ ክፋላት ናባኻትኩም ኣቢልና ምንባርና ዝዝከር እዩ። ወዲ በርሀ ኣብቲ ዝሓለፈ ተኸታታሊ ክልተ ክፋላት ነተን በብእዋን ኣብ ዓዶም ዞማት፣ ዓዲ ሓወሻ ከምኡ ድማ ሰላዕ ዳዕሮ ዝተታሕዛ ታንክታት ናብ ደቀምሓረ ማለት እንዳ ሮዛቲ ከም ዘእተወን እዩ ኣብቲ ዝሓለፈ ተኸታታሊ ክልተ ክፋላት ኣዕሊልና ነይሩ። እዘን ሰለስተ ታንክታት እዚኣተን ኣብ እንዳ ሮዛቲ ዝኣተዋ፣ ካብኡ ዝቐጸለ ጉዕዞ ታሪኸንን ጉዕዞ ታሪኽ ወዲ በርሀን እንታይ ይመስል፣ ንሎሚ ኣብ ሳልሳይ ክፋል ብሰፊሑ ክነዕልል ኢና። ተኸታተሉና ክቡራትና። ናይቲ ኣብ ዝሓለፈ ክልተ ክፋላት ትህቡና ዘለኹም ሃነጽቲ ሓሳባትን ርእይቶታትን ድማ ኣዚና ኢና ነመስግነኩም። በዚ ኣጋጣሚ ሕጂ ኣብ ሳልሳይ ክፋል ክንሰግር፣ ወዲ በርሀ ሎሚ እውን እንኳዕ ደሓን መጻኻ። እንኳዕ ደሓን ጸናሕኩም። እሞ ኣብቲ ዝሓለፈ ተኸታታሊ ክልተ ክፋል ካብ ድሕረ ባይታ ናይቲ ታሪኽ፣ ናትካ ድሕረ ባይታን ከምኡ ድማ ከም በኹሪ ዘዋሪ ታንክ ኮማንደር ቁጽሪ ሓደ ከም ምዃንካ መጠን እውን ኣብኡ ዘተኮረ ሰፊሕ ትንተናታት ሂብና። በብግዜኡ ዝተማረኸ ታንክታት እውን ከም ዝጠቐስና ቀዲምና፣ ካብ ዓዶም ዞማት፣ ዓዲ ሓወሻ፣ ሰላዕ ዳዕሮ ዝተማረኻ፣ ሒዝኩም ብደቀምሓረ ከም ዘእተኹሞ፣ እንዳ ሮዛቲ ከም ዘእተኹሞ። ድሕሪ ዝቐጸለ ታሪኽ ናይዘን ታንክታት እዚኣታትን ታሪኽ ናትካ እንታይ ይመስል? ብዝኾነ እተን ኣብ 77 ዝተማረኻ ክልተ ታንኪ ኮማንደር ናይ ዓዶም ዘማትን እታ M41 ከኣ ናይ ሰልዓ ዳዕሮን ዝነበራ፣ እዚአን ኣብ እንዳ ሮዛታ ኣትየን ነይረን። ኣብ ሓደ ዕለት እየን። ኣብ ሓደ። እንደገና እቲኣ ከም ዝገለጽክዎ እታ ናይ ዓዲ ሓውሻ፣ 78 ወርሒ 6 ተማረኸት እውን ኣብያ። ግን እንታይ ክገልጽ ደሊ፣ እተን ክልተ ታንኪ ጋሕቴላይ መዓስከር ምስ ገበርና፣ ጋሕቴላይ መዓስከር ምስ ገበርና፣ እታ ኮማንደር ኣነ ባዕለይ ሕየያ፣ እታ M41 ከኣ ሚካኤል ፍሳየ ሕጅዋ፣ ናብ ጋሕቴላይ መዓስከር ሒዝናየን ከድና። ኣብዚ ኣብ 77 ማለት እዩ። ካብ እንዳ ሮዛቲ ውፂእኹመን? እወ፣ 78 ካብ እንዳ ሮዛቲ ውፂእና፣ መዓስከር ጋሕቴላይ ጌርና ስለ ዝነበራ፣ እዘን ክልተ ታንኪ ኣብኡ ኣቲናየን ማለት እዩ። እንታይ ናይታ ሳልሰይቲ ኸ? ናይታ ሳልሰይቲ 78 ወርሒ 6 እያ ተማሪኻ ኣብ ዓዲ ሓውሻ። ንዓ ከምቲ ዝገለጽኩ ቅድም ደቀምሓረ ሒዝና ከድና። ብድሕሪ እዚ ጸላኢ ብሰፊሕ ብዝኾነ፣ ናይ ሶቭየት ሕብረት ምትእትታው፣ ናይ ሶቭየት ሕብረት ምትእትታው ኣብ ኢትዮጵያ ንሚዛን ሓይሊ ሰውራን ሚዛን ጸላኢ ስርዓት ደርግን ክቕይሮ ክኢሉ ማለት እዩ። ዘይተኣደነ ኣጽዋር፣ ታንክታት፣ ተተኮስቲ፣ ነፈርቲ፣ ዘይተኣደነ ስጋብ ዓንቀሩ እዩ ደርጊ ዓጢቑ። ዝኾነ፣ ናይ ሶቭየት ሕብረት ምትእትታው ነቲ ሚዛን ሓይሊ ሰውራን ሚዛን ሓይሊ ጸላእን ክቕይሮ ክኢሉ ማለት እዩ። ጸላኢ ኣብ 78 ወርሒ 7 ብግሩ ስርናይ፣ ብገዚፍ ሓይሊ ብግሩ ስርናይ፣ መጥቃዕቲ ብኡ መጺኡ ማለት እዩ። ከምኡ እውን ብዓዲ ቀይሕ፣ ከምኡ እውን ባጽዕ ኣብ ትሕተና እያ ነይራ። ባጽዕ ከቢብና ኢና ነርና ንዓመትን ገለን ትኣክል። ሓምለ ወርሒ 7 ንሕና እቲ ኩነታት ክምችእ ስለ ዘይከኣለ ክነዝልቕ ተገዲድና። ኣዝሊቕና ማለት እዩ። ንዓና ክጥዕመና ኣብ ንሓርዮን ንመልጦን ቦታ ንጸላኢ ክነጥቅዕ ኣዝሊቕና ማለት እዩ። ካብ ግሩ ስርናይ ካብ ባጽዕ እውን ኣዝሊቕና ማለት እዩ። ኣብ ሰዓት እዚ ኣነ ሕጂ ነታ ታንኪ ናይ ዓዲ ሓውሻ ሒዘ ደቀምሓረ እየ ነይረ። ወርሒ 6 መወዳእታ። ሳልሰይቲ። እታ ሳልሰይቲ፣ እታ ሳልሰይቲ ታንኪ ካብ ዓዲ ሓውሻ ሒዘ ዝኸድኩ ደቀምሓረ እየ ነይረ። ሕጂ እስካብ ወርሒ 7 እውን ነይረ። ሕጂ ምዝላቕ ምስ ኮነ ነታ ታንኪ ሒዘያ ኣነ ካብ ደቀምሓረ ብጊንዳዕ ገይረ ብጋሕቴላይ ገይረ ኣዝሊቐ ኣነ እውን። ድሕሪ እዚ ሕጂ ሓምለ እዩ ነይሩ ሽዑ፣ ብርቱዕ ክራማት እዩ ነይሩ፣ ውሑጅ ነይሩ። ሕጂ ንሕና ዝተፈላለየ መካይን ብጊንዳዕ ድመጻ፣ ብባጽዕ ድመጻ፣ ብደቀምሓረ ድመጻ። ሕጂ በየን ገይረን እየን ዝኸዳ? ብጋሕቴላይ፣ መትከል ኣብየት ጌርካ፣ ብፍግረት ጌርካ፣ መትከል ኣብየት ጌርካ፣ ብገድገድ ጌርካ፣ ሸባሕ ጌርካ ኢኻ ትሰግር። ኣብ ገድገድ ምስ በጻሕኩ ሕጂ ኣነ ሰዓት 9 ኸውን ናይ ምሸት በጺሐ። ኣብኡ ብርቱዕ ውሕጅ ነይሩ፣ ብርቱዕ ውሕጅ ወርድ። መካይን ዘይተኣደነ መካይን ኣብኡ ተዓጊተን ጸንሓኒ። ነታ ካብ ዓዲ ሓውሻ ዝተማረኸት ሒዝካ ኢኻ ትኸይድ? ናይ ዓዲ ሓውሻ ዝተማረኸት ንዓ ሒዘ እናኸድኩ ከለኹ፣ ገድገድ ምስ በጻሕኩ ሕጂ ነጊሮምኒ፣ ቀልጢፍካ ኪድ ኢሎምኒ። ውሕጅ ዓጊትወን ኣሎ መካይን፣ ቀልጢፍካ ኣርክበን ኪድ ኢሎምኒ። ገድገድ ምስ በጻሕኩ ሕጂ ኣብኡ ተዓጊተን ጸንሓኒ። መካይን ዓበይቲ፣ ንኣሽቱ፣ ዓት መካይን ጸንሓንዎ። ሕጂ ከይወግሓና ስለ ዝፈራሕና፣ ሕጂ ክልተ ማኪና ብሓንሳብ ካብኡ ገይረ ክልተ ማኪና እየ ደውፀን። በዛ ሓንቲ ታንኪ ገይረ ክልተ ማኪና እናሰሓብኩ እየ ደውፀን። የውፀን ካብቲ ሩባ፣ የውፀን፣ የውፀን፣ ሙሉእ ለይቲ ከውፀን ሓዲረ። እተን ኣብኡ ዝነበራ መካይን ዓበይትን ንኣሽቱን ኩሉ ኣውፂኤዮ። ዋላ እቲ ሰብ ካይተረፈ፣ ከም ቆልዓ ሰበይቲ ነይረን፣ ሕጂ ሰብ ካይተረፈ ኳን ኣብተን መካይን ተፃዒኑ ይሰብሮ። ብርቱዕ ውሕጅ ነይሩ። ኣውፅእ ሓዲረ እየን። ክራማት እዩ። ክረምቲ ወርሒ 7 ሓምለ። ካብ ከበሳ ዝወርድ ውሕጅ እዩ። ኣብኡ ናብኡ ዝወርድ፣ ካብ ከበሳ ዝወርድ እዩ። ከውፅአን ሓዲረ፣ ካይትኸይድ ኢሎም፣ ንፈጣኽወን ከማን ካይትኸይድ ስጋዕ መሬት ወግሕ ኢሎም። ኣብኣ ሓዲረ ማለት እዩ። መሬት ምስ ወግሐ ሕጂ ታንኪ ሒዘ ወፂአ። ኣበይ ቦታ ሓዲርካ? ኣብኣ ሓዲረ። እታ ቦታ? ኣብኣ ሓዲረ ስጋዕ ካይመፃ መካይን ተባሂሉ ኣብኣ ሓዲረ። ሬድዮ ገይሮምለይ ሽዑ ኪድ ንስኻ ከዓ ውፃእ በቃ መካይን የለዋን ተባሂሉ ነጊሮምኒ ማለት እዩ። እታ ቦታ ትዝክራ ዶ? እወ፣ ፈልጣ። ገድገድ። ገድገድ እያ ትበሃል እታ ቦታ። ሩባ ገድገድ እዩ ዝበሃል፣ ዓብዪ ሩባ እዩ። ካብኣ ደሓር ኣዝሊቐ ካብኣ ናበይ ይኸይድ? ብሽዕብ ገይረ ንማርሳ ጉልቡብ ይኸይድ። ማርሳ ጉልቡብ ካብተን ታንክታት ናህና ዝነበራ ኣብ ጋሕቴላይ፣ ካብአን ኣብ ማርሳ ጉልቡብ ዝጸንሓኒ ክልተ፣ ኣብአን ሳልሳይ ይኸውን ኣነ ማለት እዩ። ጸላኢ ብኡ ክመጽእ እዩ ተባሂሉ እዩ። ኣብኡ ክንሕዝ ማርሳ ጉልቡብ፣ ማርሳ ጉልቡብ ዳ ክንሕዝ ኣብኡ ዳርጋ ሓደ ወርሒ ጸንሓው ማለት እዩ። ብግምተይ ወርሒ ሰለስተ ቀን ኸውን። ድሕሪ እዚ ንዓይ ኣብኡ ዝነበረ ሓላፊና፣ ሕጂ እኳ ተሰዊኡ የለን፣ ስብሃቱ ድንሽ ዝብሎ እዩ ነይሩ። ወዲ በርሄ። ኣብዚ ቀረባ ግዜ ተሰውኡ እዩ። ወይ፣ ስብሃቱ ድንሽ፣ ኣብዚ ቀረባ ግዜ ሓላፊና እያሱ። ወዲ በርሄ ኮሎኔል እዩ። ኮሎኔል ስብሃቱ እዩ ዝበሃል። ኣብኡ ሽዑ ወዲ በርሄ፣ እስኻ ሕጂ ንከበሳ ክትከይድ ኢኻ። ንከበሳ ክትከይድ ኢኻ ንወኪ ይብለኒ። ሕጂ ክትብገስ ኢኻ፣ ተበገስ ይብለኒ። ናይ ምሸት ትብገስ ማለት እዩ። ናይ ምሸት ማኪና ገለ ተበጊሰ ከረን ወግሓን ከረን ይሓዲ ይውዕል። ምስ ወዓልኩ ናይ ምሸት ኢኻ ትብገስ፣ ነፈርቲ ስለ ዘለዋ ማለት እዩ። ኣውቶቡስ ነይራ እያ ሽዑ፣ ካብ ከረን ሰረጀቓ ትበጽሕ ኣውቶቡስ ነይራ፣ ማካይን እውን ነይረን ናህና ማለት እዩ። ምሸት ክትብገስ ኢኻ ኢሎምኒ፣ ምስቶም ኣባላት ኣብ ውዕል ማለት እዩ። ብድሕሪ እቲ መልእኽቲ ይመጽእ እሞ፣ ኲናት ብርቱዕ ነይሩ ናይ ጸላኢ፣ ነሃሴ በዓል ደቂ ሻሕ ሓሊፉ ዓዲ ንኣምን በጺሑ ጸላኢ። ኣብ ዓዲ ንኣምን ብጾትና ጸረ መጥቃዕቲ ገይሮም ንጸላኢ ጠፊዖም ይመልስዎ ማለት እዩ። እዚ ድፋዕ ማለት ንዓዲ ያዕቆብ ትሕዝዎ፣ ሰጎ ማለት እዩ። ባሮ። ሕጂ እውን እንታይ ይተሓዛ? ሓንቲ ማክ ኣርባዕተ ኣፉ ዶሽካ ዝጸዓነት ማክ ሓንቲ። ሓንቲ ኸዓ 506 ግብረ ሃይሊ ትበሃል ታንኪ፣ ናይ 506 ግብረ ሃይሊ። እታ ታንኪ ስርሓት ሶቪየት ሕብረት እያ። T-55 እያ ትበሃል፣ ከም ኮማንደር እያ። እዚኣተን ክልቲአን ብጾትና ማርኾን ማለት እዮም። ኣይ እምበኣር ወዲ በርሄ ሕጂ ንዓዲ ንኣምን ክትከይድ ኢኻ ብሉኒ ማለት እዩ። ንዓዲ ንኣምን ክትከይድ ኢኻ ኢሎምኒ፣ ንዓዲ ንኣምን ምስ በሉኒ፣ ማኪና ናይ ጋራጅ ተዋሂብሃና፣ ዋላ ካብቶም ናይ ከረን ከኣ ዝነበሩ መካኒክ ምሳይ ክልተ ድዮም ሰለስተ፣ ካብ ብዙሕ ክዝክሮ ኣይክእልን፣ ምሳይ ተታሒዝና ብዕላ በረድ ቆሪጽና ዓዲ ንኣምን ንኣቱ ማለት እዩ። ካብ ታንኪ ወሪድካ ዋላ ብመኪና ብምንታይ ትኸይድ ኣለኻ ሕጂ? ማኪና፣ ናይ ጋራጅ ማኪና፣ ትሪ ኳርተር ማኪና ጌርና ዓዲ ንኣምን ንኸይድ ማለት እዩ። ጋራጅ ከኣ ምሳይ ነይሮም፣ ሓገዝ ማለት እዩ። ዓዲ ንኣምን ንኣቱ። ክገርመኩም፣ እታ ታንኪ ኣብ ሓንቲ ዓባይ ዳዕሮ ጽላል ኮይና ክትውዕል፣ 200 ትኸውን ቡምባ ተኩሻ ኣብኡ ጸኒሕና ቅልሃ። ኣብኣ ጸኒሓና፣ ጸረ መጥቃዕቲ ምስ ገበሩስ ኣብኣ ከሎ ገዲፎም ሃዲሞም ከይዶም። ኣብኣ ከይድ ሪኣ እዛ ታንኪ ዋላ ሓንቲ ጉድለት የብላን። በቃ ኣትየ የተስኣ ማለት እዩ። ኣተሲአያ፣ ዋላ ሓንቲ ጸገም የብላን። ካብኡ ንዓ ሒዘ በታ ዝመጻናያ ጌርና፣ ብዓዲ ንኣምን ጌርና፣ በዚ ናይ ዕላ በረድ መገዲ ብኡ ጌርና ንኸረን ሒዘ ኣቱ ማለት እዩ። ንለይቲ ኺድ ሓዲረ ከረን ኣቱ ማለት እዩ። እታ ማክ ከኣኒ፣ እሳ ማኪና እያ፣ ዋላ ሓንቲ ዝኾነ ኣብ ውሽጣ ዝዝውራ እዩ። እቲ ኣጽዋር፣ እቲ ዶሽካ ጥራይ እዩ ዝኾነ ሰብ ዘይዝውሮ፣ ዘይትኩሶ። ክልቲአን ሒዝና ከረን ኣቲና ማለት እዩ። እታ ማክ፣ ኣነ ኸዓ እታ ታንኪ ሒዝና ኣብኣ ኣቲና፣ ከረን ኣቲና ማለት እዩ። ከረን ምስ ኣእተናየን ኣብኡ ውዒለ፣ እታ ታንኪ ኣብኡ ገዲፈያ፣ ብምሸቱ ንወኪ ይኸይድ ኣነ። ወኪ ኣውቶቡስ ነይረን፣ ብኣውቶቡስ ገይረ ወኪ ይኸይድ ማለት እዩ። ኣብ ሰረጀቓ ወርድ፣ ካብ ሰረጀቓ ንወኪ ይኸይድ። እታ ታንኪ ኮማንደር፣ ቅድሚ ሕጂ ገሊጸ ነይረ፣ ኣብቲ ሓደጋ ኣጋጢሙና ነይሩ፣ ተዓርያ ወዲያ ጸንሓኒ ማለት እዩ። ነታ ታንኪ ሒዘ ደቂ ጴጥሮስ ዝበሃል ቦታ ኣብኡ ድፋዕ ንሕዝ። ንኮማንደር? ኮማንደር ሒዘ ኣብኡ። ኣብኡ ጸኒሓትካ ማለት እዩ። ተዓርያ ኣብ ወኪ ጸኒሓኒ። ካብ ወኪ ሒዘያ ደቂ ጴጥሮስ ሒዘያ ከይድ ማለት እዩ። ካብ ባሎንቱ ከኣኒ ወርሒ 5 ገሊጸ እንደ 78፣ 77 ካብ ባሎንቱ ምስ ኣጥቃዕና ከረን መጺና፣ ካብ ከረን ተበጊስና ከኣ እቲ ሓደጋ ኣጋጢሙና ማለት እዩ እዚ። ሕጂ እቲ ምስ ኣጋጠመ፣ እሳ ኣነ ሕክምና ከይደ፣ እሳ ተሪፋ ተዓርያ ማለት እዩ። እታ ናይ ዓዲ ሓውሻ ሒዘ ምስ ከድኩ፣ እታ ናይ ዓዲ ሓውሻ ሒዘ ምስ ከድኩ ከኣ ማርሳ ጉልቡብ ከይደ እየ ዝብሎ ኣለኹ። ማርሳ ጉልቡብ ምስ ከድኩ ካብኡ ንኸረን መጺአ፣ ነታ 506 ግብረ ሃይሊ ንዓ ንከረን ኣብጺሐ፣ ካብኡ ንወኪ ከይደ። ኣብ ወኪ ተዓርያ ጸኒሓኒ እዩ። ካብ ወኪ ሒዘያ ደቂ ጴጥሮስ ከይደ። ደቂ ጴጥሮስ ድፋዕ ሒዝና ማለት እዩ። ድፋዕ ሕጂ ካልኣይቲ ኸኣ ነይራሃኒ ምሳይ፣ ካልኣየይ ብርሃነ ኪዳነ ዝበሃል ሚንጣዕ ኢና ንብሎ ሳጉ፣ ኣነ ንሱ ነይርና ኣብኣ። ታንኪ ሒዝና። ስለዚ ደቂ ጴጥሮስ ዘልካ ዓዲ ሸኻ እያ ቅድመና ዘላ። ኣብኡ ነይርና ማለት እዩ። ሕጂ እዚ ካብ ወርሒ ክንደይ ዝኸውን ዘሎ? ካብ ወርሒ ዳርጋ መስከረም ማለት እዩ ሕጂ። መስከረም ወርሒ 9 ማለት እዩ። 77 ማለት ድዩ? 78። ሸሞንተ። 78 ወርሒ 9 መስከረም። ኣብ ኣጋ ምዝላቕ እዩ ማለት እዩ። ኣብ ኣጋ ምዝላቕ እዩ። ምዝላቕ ወርሒ 11 እንዲኸውን። ሕጂ ኣብኣ ድፋዕ ንሕዝ ማለት እዩ። ድፋዕ ሒዝና ኣብኣ ን2 ወርሒ ንጸንሕ፣ ስጋ ወርሒ 11። ጸላኢ ሕጂ ጸላኢ ብዓዲ ያዕቆብ ብርቱዕ ደብዳብ ኣካይድ። እቲ ኣደነ ኣጽዋር ካብ ሶቭየት ሕብረት ዓጢቑ እዩ። ታንክታት ሲ ንብጾትና ሲ ዓዲ ያዕቆብ ኣብቲ ድፋዕ የደይበኖ። እቲ ድፋዕ በቃ። ሕውሱስ ብኤም 21 ደብዳብ መሬት ኣብ ጸልማት እዩ ዝቐይሩ ብተኹሲ። ኣብኡ ሽዑ እዘን ታንክታት ነቲ ድፋዕ ዘሎ ደይበኖ ማለት እዩ ዓዲ ያዕቆብ። ሕጂ ብጾትና ናይ ግድን ኮይኑ ከዝልቑ ክኢሎም ማለት እዩ፣ ኣዝሊቖም። ምስ ኣዝለቑ ሕጂ ንጽባሒቱ ንሕና ናይ ዓዲ ያዕቆብ ግንባር ምስ ኣዝለቑ ብጾትና ንጽባሒቱ ንዓና ካብ ደቂ ጴጥሮስ ያላ ንዓና ሰዓናዊን ኣዝልቑ ብሉና ማለት ኣንሳሕቡ ብሉና። ኣብ ደቂ ጴጥሮስ ንብገስ እሞ እዛ ምሳይ ዝነበረት ካልኣይቲ ታንኪ ፍሩስዮን ተበላሹ ናይ ብርሃነ ክትከይድ ኣይትኽእልን። ናይ ብርሃነ ካልእ ታንኪ እያ። ወ ናይ ብርሃነ ክልተ ታንኪ እና ዘላው ናይ ብርሃነ ኪዳን ናይ ሚንጣ እታ ታንኪ ብልሽት ፍሩስዮን ተበላሹ። ናትካ ግን ስቲል ኮማንደር እያ ዘላ። ናተይ ኮማንደር እያ ጥዒት እያ ዘላ። እንታይ ዳ ገበር ክንስሕባ ኣለና ኢልና ካብኡ ገይረ ካብ ደቂ ጴጥሮስ ካብኡ ስሒበያ ስጋ ዓዲ ኮሎም ናይ ዓዲ ኮሎም ናይ ሽማ ንጉስ ታሕታይ ይባ ቁልቁለት ዘሎ ስጋ ብታ ቁልቁለት ኣብኣ ስሒበያ ክበፅሕ። ቁልቁለት ሕጂ ባዕላ ክትከይድ ትኽእል እያ። ኣብታ ቁልቁለት ምስ በፃሕና ጠጠው ኢለ ንዓቲ ካወል ፈትሑ ማለት እዩ። እሳ ቁልቁለት ስለ ዝኾነ ክትከይድ ትኽእል እያ ባዕላ። ካብኣ እሳ ቅድመይ ኣነ ደድሕራ ንኸይድ። ኣበይ ንበፅሕ? ሽማ ንጉስ ታሕታይ። ሽማ ንጉስ ታሕታይ ምስ በፃሕና ጸላኢ ሕጂ ብዓዲ ቢለ ገይሩ ናብኡ መፅእ ማለት እዩ። እሞ ጸላኢ ዳ ሕጂ ስሒብካ ክትከይድ ኣይትኽእልን ኢኻ። እዛ ታንኪ እዚኣ ናብ ሽማ ንጉስ ናብዚ ኣጸግዖ ናብቲ ቀላይ ምጥስ ዝበሃል ኣብኡ ነጸግዓ ማለት እዩ። ኣብኡ ነጸግዓ፣ ኣብኡ ተጸጋዕና እያ ጸላኢ ሕጂ መጽእ ማለት እዩ። ኣማራጺ የለን ሕጂ ክስሕባ ኣይክእልን እየ። ክትከይድ ባዕላ ኣይትኽእልን እያ። እንታይ ዶ ክኸውን እዩ ዳኒ? ጸላኢኻ ይጉዝጎዘኩም። ጸላኢ መጽእ እንዲ ብዓዲ ቢለ ገድ ናብኡ እንዲ መጽኡ። እቲ ዓዲ ናብ ሽማ ንጉስ እንዲ ጽርግያ ክወርድ እንዲ መጽእ ናብኡ። እንታይ ዳ ክግበር እዩ? እምበኣር እስኻ ወዲ በርሀ ታንክኻ ሒዝካ ኪድ። ኪድ። ሰዓት ክንደይ እዩ ዝኸውን ዘሎ? ሰዓት 2 ናይ ቀትሪ። ኪድ ወዲ በርሀ ታንክኻ ሒዝካ ኪድ ኣዝልቕ እስኻ። ናበይ? ኪድ ንዓዲ ተከሌዛን ገጽካ። ኣራይ። እሞ እዛ ታንኪ እንታይ ክትከውን እያ በሃል። እዛ ታንኪ ክልተ ሰብ ንገድፈላ። ብህይወት ኣለዉ ኮሎኔል መሓሪ ሰጉዶ ንብሎ ኣሎ ሕጂ። ኣብዚ ናይ ሳዋይ መደቡ እኳ መስለኒ። ናይ ሳዋይ መደቡ። ንሱ ምስ ካልኣዩ ኣብኣ ተርፉ ማለት እዮም። ጸላኢ እንድሕሪ መጺኡ ከቃጽልዋ። ኣማራጺ የለን። ጸላኢ እንድሕር ደይመጺኡ ከዓ ክትጸንሕ ማለት እዩ። በቃ ሕጂ ጸላኢ መጾም ማለት እዩ። ጸላኢ ምስ መጾም ንሳቶም ሕጂ ነዛ ታንኪ የቃጽልዋ። ኣብዛ ኣቃጺሎሞ ብእግሮም ኣቋሪጾም ንጸጋም። ሕጂ ምኽንያት ጽርግያ ቆሪጽዎ እዩ ጸላኢ። ንሶም ናበይ ገጾም ከይዶም? ጽርግያ ንሰሜን ገጾም ከይዶም። ቆሪጾም ጽርግያ ንሰሜን ገጾም ከይዶም። ተጠውዮም ብብሩታት ገይሮም ኣብ ተከሌዛን ኣትዮም። እዛ ታንኪ ብኣ ትቃጸል ማለት እዩ። ኣነ ካብኡ ነፈርቲ እንታይ እሞ ክብለኩም እየ። ከምዚኣ ብዛ ርእስና እየን ከልዕላላ ዝደልያ። ክሃርማና። ደሽካ ነይርዋ፣ እታ ታንኪ ሓዳስ እያ። ከምዚኣ ገይሮም እዮም እዞም መድፈዓጂ፣ ከምዚኣ ገይሮም እዞም ታንክታት፣ ነዘን ነፈርቲ ድመጻ። ከምዚኣ ገይሮም እዮም ዝሕልወን። ትኩስለን። ንሳተን ከዓ ስለ ዝበርሃ ታሕቲ ይወርዳን እየን። ታሕቲ ወሪደን ምሃረማና። ግን ተቃውሞ ስለ ዘሎ፣ እቲ ደሽካ ስለ ዝሃርመን ዘሎ፣ ከመይ ገይረን እሞ ክትሕታ? ኮይነን ድርብዮ። ወላ ሓንቲ ይረኽባናን እየን። ኣነ ከዓ ዋላ ሓንቲ ምኻድ ጥራይ እዩ። ኣነ ከዓ ምዝውር ንሳቶም እንዲያ ገይሮም እዮም ነተን ነፈርቲ ምቕራብ ከሊኦመን። ካብኣ ከድና ማለት እዩ። ናበይ? ብኩሉ መገዲ ንዓዲ ተከሌዛን። ምዝላቕ ኮይኑ። ምዝላቕ እዩ፣ ምዝላቕ እንዲ ኮይኑ ዘሎ። 78 እዚኣ ዘለካ ወርሒ 11 እያ፣ ምዝላቕ እዩ ዘሎ። ቀጥታ ሕጂ ሰዓት ክንደይ ይኸውን ድዩ? ብግምት ሰዓት 4 ድዩ ገለ ይኸውን? ኣብ ተከሌዛን ኣቲና ማለት እዩ። ኣብ ተከሌዛን ነታ ዓዲ ግደፋ። ብነፈርቲ ኣይትረአ ነታ ዓዲ። ሓደ ቆልዓ ከማን ኣብኣ ተሰዊኡ ሽዓ፣ ነፈርቲ ደብዲበን ኣብቲ ቀላሚጦሳት ናይ መን ኢኻ ትብሎ እቲ ቤት ትምህርቲ ድዩ? ኣብቲ ንየማን ዘሎ እንታይ እዩ ዝበሃል እቲ ቦታኦም እዞም ኣብ ተከሌዛን ጫካ እዩ ነይሩ ቀላሚጦስ ሽዑ። ጫካ፣ ጫካ። ኣብኡ እትየያ ማለት እዩ። ኣብኡ እትየያ፣ ኣብኣ ንዓና ዋላ ሓንቲ ኣይረኸባናን፣ ግን ነቲ ዓዲ ሓያል ሃስያ ኣውሪደናሉ ማለት እዩ። እተን ነፈርቲ። ብድሕሪ እዚ ካብኡ ንኸይድ ናበይ? ዕላ በርዕድ። ከይድ ሓዲርና ዕላ በርዕድ ንኣቱ ንግሆ ማለት፣ ኣብኡ ዘይትኣቱ ማለት እዩ። ኣብኡ ንዕርፍ፣ ኣብኡ ንጸንሕ ማለት እዩ። ጸላኢ ኸኣ እግሪ እግርና መጽእ ጽባሒቱ። ጸላኢ መጽእ ያላ ዝልቑ በሃል ማለት እዩ። ሕጂ እታ ታንኪ እቲኣ ተቓጺላ እያ። ኣነ ጥራይ ዘለኹ ታንኪ፣ ሓንቲ ታንኪ እያ ዘላ። ካልእ የለን። ያ ወዲ በርሀ ኻላስ ኣዝልቕ ኪድ ንኸረን ይብሉኒ ማለት እዩ። ንዓ ሕጂ ንኸረን ንኸይድ። ጸላኢ ይመጽእ። ተኹሲ ሕጂ ምስ ሓይልታት ኣጋርን፣ ከቢድ ብረት እውን ናይ ኣጋር ከም ዶሽካ፣ ብራውን፣ ከም እዚ እንታይ ኢኻ፣ ሞርታር፣ እዛ ዝኣመሰለ ቢተን ዝኣመሰለ ገይሮም እዮም እቲ ኲናት ዘካይድዎ ነይሮም። ሕጂ ንጸላኢ ኣብ ክፉት ሳንዱቕ እትዮሞ። እዛ ገይሮም ኣብ ክፉት ሳንዱቕ እትዮሞ፣ ምቹእ እዩ እቲ ቦታ ነይሩ። ንኲናት ብጣዕሚ ጽቡቕ እዩ ነይሩ። ኣብ ዒላ በርዕድ እዩ። ዒላ በርዕድ፣ ዒላ በርዕድ። ኣብ ከበባ ከምዚኣ ገይሮም እትዮሞ። እታ ገይሮም እትዮሞ፣ መለስ ኣውያት ደይብሉ እዮም ኣጥፊኦሞ። ሕጂ ኣነ ከረን ምስ ኣተኹ ሕጂ ኣብኡ ጸንሑ ንብጾተይ። ያላ እምበኣር ታንክታትኩም ሕጂ ኣዝልቑ ይብሉና። ሕጂ ንዓይ የትርፉ ንኡ፣ ተርፍ ኣነ። ጽናሕ ወዲ በርሀ ኢሎም ኣብኣ ኣትርፉኒ። ኣብኣ ምስ መን ውዕል? ምስ ጋራጅ ውዕል ኣብኡ፣ እቶም ጋራጅ። ናይ ከረን ጋራጅ ዘሎ ማለት ኣብኣ ውዕል ማለት እዩ። ሕጂ እቲ ናይ ጋራጅ ሓላፊ ዝነበረ ገብረሃንስ እዩ ዝበሃል፣ ኣብኣ ውዕል ማለት እዩ። ሰዓት 4 ኸውን ሕጂ ድወል ቴሌፎን እሞ፣ ያላ ታንክታት ተታሕዛ ኣለዋ፣ ማካይን ኣለዋ፣ ውጹና ብሉ በሃል እዩ። ብሬድዮ ርክብ እዩ። ብሬድዮ ርክብ፣ ብሬድዮ ርክብ ገይሮም ድውል ነቲ ናይ ከረን ዝነበረ ሓላፊ ነብሮ፣ እቲ ናይ ከረን ሓላፊ ከዓ መጺኡ ኣብቲ መጓዓዝያ ነቲ ምውፋር ገብረሃንስ ነግሮ፣ ንዓይ እውን ነግሩኒ። ያላ ተበገሱ ንዒላ በርዕድ ይብሉና፣ ማኪና ናይ መጓዓዝያ ተዋሂባትና፣ ሓያል ኢና፣ ብዙሓት ኢና፣ ምስ መጓዓዝያ ተሓዊሰ ኸይድ ማለት እዩ ኣነ። ንኸይድ፣ ኣብዛ ሕጂ መቓብር ስዉኣት ዘላ ናይ ዒላ ተኸሳት ኣብኣ ንበጽሕ። ኣብኣ ምስ በጻሕና ሕጂ ርኢ ተበልና፣ መዓት ማካይን፣ መዓት ታንክታት ኣብኡ ዝሓዝሓ ኢለ ዝጸንሓና ማለት እዩ። ሕጂ ብታ ቦታ ምስ በጻሕኩ ኣነ ክልተ ታንኪ ናይ ፈንጂ ጸሚደን፣ ናይ ፈንጂ፣ ፈንጂ ድፍትሻ ማለት ከምዚኣ ትገትር እዩ ሕጂ። ሕጂ ፈንጂ ጽርግያ እንተጸኒሑ ንዑ ይሃርም፣ 70 ይከውን እዩ፣ ጸረ ፈንጂ እዩ። እዘን ክልተ ታንኪ ከምኡ ጸሚደን እተን ቀዳሞት መጻ። እዚ መገዲ ከምዚ ሎሚ ገፊሕ ኣይኮነን፣ ጸቢብ እዩ ነይሩ ብጣዕሚ። መጥቃዕቲ እውን ዝኾነ ክምለሳ፣ በየን ክምለሳ? ክምለሳ ኣይከኣላን። ኣብኡ ገዲፈንአን ይሃዝማ ኸዳ ማለት እዩ። ንሕና እውን ንበጽሕ። ሕጂ ኩላህና እቶም ናይ ጋራጅ ኣብ ማካይን፣ ኣነ ኸኣ ኣብ ታንኪ። ብድሕሪ ሕጂ ክሓልፋ ዘይደሊ ገብረሃንስ ሕጂ ሓንቲ ኦራል ማኪና ኣብኡ ትጸንሓና፣ ንዓ ይሕዝ። ንዓ ሕጂ ሱ ንኸረን ንኸይድ። ንኸረን ንኸይድ፣ ገለ ነገር ደልዩ ይኸውን፣ ንኸረን ንኸይድ። ኣብዛ ሕጂ ትሕቲ ሓሊብ መንተል ዘላ መገዲ ባቡር ዘላታ፣ እዋ። ኣብኣ ክበጽሕ፣ ነፈርቲ ሰዓት 6 ከባቢ እዩ። ኣብኣ ሃርምኦ። ኣብኣ ስዋእ ኣስሚሱ። እታ ማኪና ከማን ሕጂ ተሪኢኹማ፣ እታ ሓሊብ መንተል ትወፅኣሉ ዓቐብ ንየማን ኣብኣ ኣላ። ግምግም ኢላ ኣላ ክሳብ ሕጂ። ኣብኣ ግምግም ኢላ ኣላ። ነፈርቲ ሃሪመን ኣብኣ፣ ኣብኣ ዝወዲ ስዋእ ማለት እዩ። ሽዑ እኳ ኣይሰማዕኹን፣ ንጽባሒቱ ገብረሃንስ ከም ዝሰውኡ ይብሉ ማለት እዩ። ሕጂ ኣነ እቲ ክሰርሖ ሓደርኩ፣ ነተን ታንኪ እየን ክልተ እቶም ጋራጅ መጺኦም ነቲ ናይ ፈንጂ ጸሚዱ ዘሎ ፈቲሖሞ። መፍትሒ ገይሮም ፈቲሖሞ። ፈቲሖም ንዑ ኣልጊሶም እተን ታንኪ ናጻ ኮይነን ማለት እዩ። ናጻ ምስ ኮና ሕጂ እተን ታንኪ ንዐን ሕጂ መገድኻ ተዓጽዩ እዩ ዘሎ። ንዐን ዘዊረ ንዐን ኣውፀን። ክልተ ታንኪ እየን ኣብኣ ነይረን፣ ንዐን ዘዊረ ኣውፀን ኣብታ ክሳድ። ካብኡ እውን ጓማ እግረን፣ ከምኡ እውን T-65 ኣርባዕተ ኣብኡ ማረኻ ማለት እየን። ሓንቲ ለይቲ ኣርባዕተ ታንኪ፣ ክልተ ኸዓ ጓማ እግረን ሽዱሽተ። ሕጂ ምስ ኣማደኻ ነዞም ጋራጅ ናህና ዝነበሩ ናይ ታንኪ ኣውቲስቲ ዝነበሩ ቀጥታ ተመለሱ ተባሂሎም ካብ ግዝግዛ ምለሱ ማለት እዩ። ማኪና ገይሮም ምለሱ። ተመሊሾም ንዒላ በርዕድ መፁ። ነተን ኣብኡ ተታሒዘን ዝነበራ ታንኪ ንዐን ሒዞመን ኸዱ ማለት እዮም። ንሳቶም መሬት ከይወግሐ ሒዞመን ኸዱ። እተን ታንኪ ኣነ ደውፃኹወን ሒዞመን ኸዱ። ሒዞመን ከይዶም ኣነ ኸዓ ተርፍ ማለት እዩ። እተርፍ፣ ኣብታ ካልኣይቲ ለይቲ ከዓኒ ከምኡ ሓንቲ ናይ 100 T-65፣ ጓማ እግራ ሓንቲ፣ ሓንቲ ኸዓ ናይ ህጁም እያ መስለኒ። ሰለስተ ካብዚኣተን ከዓኒ ንሕዘን። እታ ናይ 100 ሕጂ ካብ ጥቓ ዓዲ በርበረ የውፅኤያ። ዝገርመኩም ነገር፣ እቲ ኣውቲስታ ኣብ ኣሜሪካ ከምዚኣ ኢሉ ነቒጹ ጸኒሕኒ። ናይ ጸላኢ። ናይ ጸላኢ። ኣብቲ ቀዳማይ ድፋዕ ናህና፣ እታ ቢንቶ ማይ ደላታ፣ ተሪኢኹማ ናይ ዒላ በርዕድ፣ ኣታ ልዒላ ኣብኣ ጸላኢ ኣብዛ ኣሎ፣ እቶም ንሕና ኣብዚ። ኣታ ቀዳመይቲ ድፋዕ ኣብኣ። ኣብዚኣ ኣላ ታንኪ ተታሕዘት፣ ንዓ ኣውፃያ ኢሎምኒ፣ ኣብኣ ኸይድ። ኣብኣ ትኸድኩ፣ ኣራንሺ መዓት ኣራንሺ ነይሩ። ኣብኣ ኸይድ፣ እቲ ምስ በልኩ በኣ ጸላእቲ ኣውቲስታ ኣብኣ መይቱ ንቑጭ ጸንሓኒ። ብድሕሪ እትው ኢለ ምስ ረኣኹ፣ ሕጂ እንታይ ኣለዎ? መውፅኢ ኣላ፣ በታ ድሕሪት ኣላ። ከምዚኣ ሻርኔራ እያ፣ ትኸፍታ፣ ብኣ ኢኻ ተቑፅኦ። ዋላ ከተዘልቕ ተደሊኻ፣ ዋላ ገለ ብኣ ኢኻ ትወፅኻ። ነዛ ሻርና ከፊተ፣ ነዛ ኣውቲስታ ብኣ ኣውሪደ፣ ነዛ ታንኪ ኣልዒለ፣ ጠውየ፣ ሕጂ ወፅየ። ሕጂ ወፅየ፣ ኣብታ ደጀን ቦታ ናህና ኣብኣ የብፅሓ ማለት እዩ። ኣበይ ነይሩ ደጀን ሲዮ? ደጀን ማለት፣ እቲ ድሕሪ ድፋዕ ናህና ማለት እዩ። ነታ መቓብር ስውኣት ኣብታ ክሳድ። ካብኣ ኣይትኸይድን ኢኻ። ካብቲ ናይ ጸላኢ፣ ካብቲ ዓውዲ ኲናት ጥራይ ኢኻ ትወፅእ። ኣውፅአያ ማለት እዩ። ሽዑ ከውፅኣ ከለኹ መዓት ተኩሲ እዩ ነይሩ። ለይቲ እዩ፣ ተኩሲ መዓት እዩ ነይሩ። ግን ነዚ ኩሉ ራሽ እናረገፅኩ እየ ዝኸይድ ዋላ ሓንቲ። ጽርግያ ረጊፀ፣ ኣብዛ ሕጂ ደላ መቓብር ስውኣት ናይ ዕላ በርታ ክሳድ ኣብኣ ኣብፂሐያ። ተመሊሸ ሸሞንተ እግራ ጎማ ከዓ ኣብኣ ኣውፅአያ። ካልእ ታንኪ? ካልእ ታንኪ፣ እዛ ጎማ እግሪ ኣምፊብያን ማለት እያ፣ ኣውፅአያ። ሓንቲ ከዓ ናይ ህዝቢ። ኣብኣ ሕጂ መሬት ትወግሕ ማለት እዩ። ሕጂ ጸላኢ ብየን ገይሩ ይመጽእ? ብሻምቆ። ብሻምቆ። ብሻምቆ ገይሩ መጺኡ፣ ብባሮንቲ ገይሩ መጺኡ፣ ቀጥታ ብቁረት ገይሩ ሓጋዝ መጽእ። ሓጋዝ ኮይኑ ሕጂ ከቢድ ብረት ብኸረን እድርብ እዩ። ሕጂ ንሕና ኣብኡ ኣለና፣ ንሰምዖ ኣለና ከቢድ ብረት ሕጂ ከረን ክወድቅ ከሎ። ሕጂ ሰዓት 4 ንግሆ ምስ ኮነ፣ ያላ ኣዝልቑ ተባሂሉ ማለት ተነጊርና ማለት እዩ። ንዓና ሰዓት 7 እያ ሕጂ ካብ መን ኢኻ ትብሎ ዘዝልቕ ደሎ? ካብ ዕላ በረድ። 7 ምሸት ዋላ? ንግሆ። ንግሆ። ሰዓት 7 ንግሆ፣ ያላ ኣዝልቑ ተባሂልና፣ ሰዓት 8 ከረን ኣትየ። ሕጂ ብሓጋዝ ተኩሲ ከረን ተናዊጻ ተኩሲ። በቃ ሽዑ እዛ ታንኪ ሕጂ ኣነ፣ እዛ ናይ ዕላ በረድ ታንኪ ሕጂ፣ እቲአን ከዓኒ ኣውቲስት ነይሮም፣ ሕጆመን እተን ማኪና ማለት እየን። ኢና ከረን ንኣቱ፣ ካብ ከረን ነዝልቕ ማለት እዩ። ምዝላቕ ኮይኑ። ምዝላቕ ኮይኑ። ኣብ ዘረባኻ ግን ወዲ በርሀ፣ እሱ ክትመጾ ኢና ብኣሰር ሰዓብ። ተኸታተልቲ ኤኤምኤን ግን እንታይ እዮም ዝጽበዩ ዘለዉ? ከም ቦኽሪ ዘዋር ታንክ ኮማንደር ቁጽሪ 1 ናይ ህዝባዊ ግንባር ከም ምዃንካ መጠን፣ እስከ ካብኣ እውን ብዙሕ ከይወጻና እስከ ሕቶታትና ከነውሕዝ፣ ኮማንደር ቁጽሪ 1 ምስ ተማረኸት፣ ተኸታተልትና ትጽበይዋ ዘለኹም ሕቶ እየ ዝሓቶ ዘለኹ ንወዲ በርሀ። ኮማንደር ቁጽሪ 1 ምስ ተማረኸት ወዲ በርሀ፣ ቦኽሪ ዝተሳተፈቶ ውግእ ኣበይ ነይሩ? ኮማንደር ተሳተፈቶ ቦኽሪ ውግእ ባሮንቱ እዩ ነይሩ። ባሮንቱ። ባሮንቱ። ባሮንቱ 78 ወርሒ 5 እዩ ነይሩ። ኣብ ከም ዝመስለኒ ኣብ ታሪኽ እውን ከም ዝጥቀስ፣ ኣብ ባሮንቱ ዝተሳተፍካሉ ታንክ ኮማንደር ሒዝካ ተሓጋጋዚኻ ወዲ ገበር ዝበሃል ነይሩ መስለኒ። እወ። እወ፣ ኩነታት ወዲ ገበር እስከ ቁሩብ ኣለና። እወ፣ ወዲ ገበል ገረዝጊሄር እዩ ሽሙ። ወዲ ገበል እዩ ዝበሃል፣ ሳጉኡ ማለት እዩ፣ ገረዝጊሄር እዩ ሽሙ። ሕጂ ንሱ ማኪና እዩ ዝሕዝ ነይሩ፣ መጓዓዝያ፣ ኤነትራ ማኪና እዩ ዝሕዝ ነይሩ። ሓገዝ ዘድሊ ስለ ዝኾነ፣ መስዋእቲ ገለ ከጋጥም ስለ ዝኽእል፣ ካልኣየይ ኮይኑ ይመጽእ እዩ ሽዑ እቲ ናባይ። ምሳይ ተሓጋጋዚ ይመጽእ እዩ። ካብ ጋሕቴላይ ምሳይ እዩ ተበጊሱ። ኣጋጣሚ ባሮንቱ ምስ ኣተና ሕጂ፣ ባሮንቱ ኲናት እናተኻየደ ከሎ፣ ሕጂ ንሱ ምሳይ እዩ ማለት ተሓጋጋዛይ። ሕጂ ንሱ ወሪዱ፣ ተኹሲ ነካይድ ከለና ወሪዱ ምስቶም ኦፕሬተራት፣ ምስቶም ኣብኡ ዝነበሩ ኣዘዝቲ ምስኦም ኮይኑ ኣብኡ ነይሩ። ኣጋጣሚ ሕጂ ዝገርም ነገር ሞርታር ኣብዛ ቅድሚኦም ትዓልብ። ሞርታር ምስ ዓለበት ኣብዛ ርእሱ እዚኣ ትኣቱ። ኣብዛ ርእሱ ወዲ ገባል ደም ኣይወፀን ዝገርመኩም ነገር። ኣብኡ እቲ ባሮንቱ ማለት እዩ። ኣብ ባሮንቱ። ኣብ ባሮንቱ። ዋ፣ ባሮንቱ ቀዳማይ እታ ናይ ኮማንደር ኲናት ዝገጠምናላ ባሮንቱ ወርሒ 5 78 እዩ። ለም ሽዑ ወድቕ። ኣነ ኣብ ታንኪ እየ ዘለኹ ሕጂ። ኣብ ታንኪ ውሽጢ እየ ዘለኹ፣ ሪኦ ኣብዚ ቅድመይ እዩ። ካብ ታንኪ ወፅእ ሽዑ ኣነ። እንታይ ኮንካ ትብሎ? ርእሰይ ተሃሪመ ብል። ደም የብሉን ከዓ ዝገርመኩም ነገር። በቃ እለይዎ እምበኣር ተባሂሉ ተኣልዩ ማለት እዩ። ድሕሪ እዚ በቃ እቲ ኲናት ያው ገሊፀ እየ ብዝሓለፈ ምቅያራት ተገይሩ ማለት ክነዝልቕ ተገዲድና። ወዲ ገበል ሕጂ ካልኣይ ግዜ ደሞ ዘለኹ ተሃሪሙ ሰበርቀጠ ማእኸላይ ሕክምናና ሰበርቀጠ እዩ ነይሩ። ኣብኡ ደቂሱ ሓዲሩ ከሎ ሰዊኡ ማለት እዩ። ከም ታሪኽ ዝሰምዖ ማለት እዩ። እዚ ምስ ተጋድሎ ሓርነት ኤርትራ ብምትሕጋዝ ዝገበርኩምዎ ውግእ እዩ። ተጋድሎ፣ እወ፣ ገሊፀ እየ። ቀዳማይ ማለት እዩ። ኣብዚ ቀዳማይ ገሊፀ እየ እንዴ፣ ምስ ተጋድሎ ሓርነት ኤርትራ ዝገበርና እዩ። ተጋድሎ ሓርነት ብሸነኽ የማን ነይሮም። ዝኾነ ኣይጠዓሞምን፣ ኣጋጣሚ ንሳቶም ኣብ ወድኻ ዝዶ ጸላኢ ብኡ ተጠውዩ ንዓና፣ ስታይ ክርድደና ፈቲኑ። ግን ኣይከኣለን፣ ንሕና ኣዝሊቕና ማለት እዩ። ካልእ እውን ወዲ በርሀ እንታይ ኣሎ? ብጀካ እዚ ናይ ባረንቱ ኣብ ዓዲ ቀይሕ ናይ ህጁም ታንክኻ ሒዝካ ከተጥቅዕ ተኣዚዝካ ኣብኡ ከይድካ ነርካ። እስከ ብዛዕባ ምረት ኲናት ናይ ዓዲ ቀይሕ ዝተሳተፍካ ታንክኻ ሒዝካን እቲ ኣብኡ ዝነበረ ናይ ገለገለ ብጾት ብዝሒ ዘለዎ መስዋእቲ እውን ነይሩ። በዚና እስከ ገለ ክትብለና ንተኸታተልትና ቁሩብ ከተብርሃሎም። ኮማንደር ሒዝካ ኢኻ ኣብኡ ተሳቲፍካ? ኖ፣ ኣብ ዓዲ ቀይሕ ኮማንደር ኣይኮንኩን ሒዘ ተሳቲፈ። እንታይ እያ ነይራ? እዚኣ ናይ ህጁም ትበሃል እያ፣ ከምዘን ኣምፊብያን ዓይነት እያ። ድሕሪ ባረንቱ? ድርዕቲ እያ፣ ድርዕቲ። ኖ፣ ኖ፣ ቅድሚ ባረንቱ እያ፣ ወርሒ 4 እያ። ቅድሚ ባረንቱ። ገሊፀ እያ እንዴ፣ ብኣምሆይ ወርሒ 4 78 መጋቢት እያ። እዚኣ ኢላ መጥቃዕቲ ጌርና፣ ኣብኣ መጥቃዕቲ ክንገብር ከለና ሕጂ ብቆሓይቶ ዝኣትዉ ብርቱዕ ማይን ህቦብላን ኣጋጢምዎም። እዚኣ ዴባ ሞይ። ሕጂ እሶም ብቆሓይቶ ገይሮም ንዓዲ ቀይሕ ክኣትዉ፣ ብሸነኽ ቆሓይቶ ገይሮም ንዓዲ ቀይሕ። በስመራ ከዓኒ ጌርካ ዝኣቱ ሓይሊ፣ ብክልተ ሓይሊ እዩ ነርና። ሕጂ በስመራ ዝኣቱ ገሊፀ እንዲ ኣትዩ ቦቱ በፂሑ እዩ። እቲኦም ግን፣ ፅቡቕ። ምትእስሳር እውን ሰማዕትና ፅቡቕ እዩ። ተኣሳስር ኣለዎ። እቲኦም ግን ብማይን ብህቦብላን ኣብ ኲናት ከይበፅሑ ከለዉ፣ እዚ ባህርያዊ ተፈጥሮ እዚ ሓደጋ ዘጋጢሞም ኣብቲ ቦታ ድሊ ክበፅሑ ይከኣሉ። ክበፅሑ ስለ ዘይከኣሉ፣ ፀላኢ ሕጂ በቃ ብኡ ዋላ ሓንቲ ተቃውሞ ኣይገጠሞን። ሙሉእ ሓይሊ ሕጂ ናባና መፂ ማለት እዩ። ናባና ናብ ኣስመራ ምስ መፀ ሕጂ ንሕና ክንቅፅል ኣይከኣልናን። ፀላኢ እውን ብሸነኽ ቆሓይቶ ዝነበረ እቲ ሓይሊ ናህና እውን ኣይኣተወን ኣይጠዓመን ማለት እዩ። እቲ ባህርያዊ ተፈጥሮ ናይ ኣምላኽ ስለ ዘጋጠመ ኣይጠዓመን። ከነዘልቕ ተገዲድና ኣዝሊቕና። ናይ ዓዲ ቀይሕ በዚ ከምዚ ኣይተዓወትናላ። በዚ ከምዚ ኣይተዓወትናላን ኣዝሊቕና ማለት እዩ። ካብኡ ኢና ዳግማይ ተመሊስና ንባረንቱ ከነጥቀም ዝተጋደለ ሓርነት ብስሙር ግንባር ጌርና መጥቃዕቲ ክንገብር ኣጋጣሚ ተሰማሚዕና። ስሙር ግንባር መሪሕነት ናህናን ናይ ተጋድሎ ሓርነት ተሰማሚዖም ብሓባር ከነጥቅዕ ተሰማሚዕና። ንባረንቱ ወርሒ 5 ብሓባር ከነጥቅዓ ፈቲና። ብዝኾነ ኣይሰለጠን፣ ኣይሰለጠን። ብዝኾነ ስለ ዘይሰለጠ ኣዝሊቕና ኣይተዓወትናላን ካንዓ። ዓዲ ቀይሕ ኸዓ? ናይ ዓዲ ቀይሕ ኸዓ ናይ ባረንቱ እውን ከምኡ ማለት እዩ። ኣብ ዘረባኻ ግን ወዲ በርሀ፣ ኮማንደር ተማሪኻ እያ ነይራ ኣብ ውግእ ዓዲ ቀይሕ። ስለምንታይ ካብ ኮማንደር ወሪድካ ካልእ ታንኪ ክትሕዝ ተገዲድካ ኣብቲ እዋን? እንታይ ካብኡ ዝገደደና፣ እቲኣ ናይ ህጁም እንድያ፣ ስለቲ ኣብ ጉዕዞ ማኪና ማለት እያ። ታንኪ ግን ከባድ እያ። ስለዚ ወይ ዳ ሰውራ ኮይኑ እምበር ብኑቤድ እየ ንኸዳ ሰን። ካብ ጋሕቴላይ ንጋሕቲ ንመን ኢኻ ትብሎ ክትበፅሕ ተዳ ኮይና ዓዲ ቀይሕ፣ ሓደ እቲ መገዲ ሕማቕ እዩ፣ ፅቡቕ ኣይኮነን ነይሩ። በዓል እዚ ናይ ቀይሕ ሆር ክኺዳ እውን ኣይክእልን እዩ። በዓል ናይ ዲ ዓዲ ናይ ክሳድ ቀፀላ ብጣዕሚ ፀቢብ እዩ፣ ሓደገኛ እዩ። ስለዚ እቲ ተመርፀሉ ምኽንያት ኣብቲ ኲናት እውን ኣድማዒ ኣይኮነትን ንሳ። እቲ ቦታ ዓዲ ቀይሕ ሲ ታንኪ ናይ 100 ጌርካ መድፍዕ ክትደርብስ ኣድማዒ ኣይኮነን፣ ፅቡቕ ኣይኮነን። እታ ናይ ህጁም ግን ብሬን እዩ ዘለዋ። ብሬን ስለ ዘለዋ ተጋደልቲ ከዓ ትፅዕን እያ። ፅዒና ስጋብ 20፣ 30 ተጋደልቲ ክትፅዕን ትኽእል እያ። እሳ ፅዒና ሕጂ ክትኣቱ ድፋዕ ትኽእል፣ ክትኣቱ ክትወፅእ ትኽእል ብቐሊሉ። ስለዚ ነቶም ሓይልታት ሓገዝ እያ እሳ። ቀንዲ ሰባት ሕጂ ትኣቱ፣ ውግኣት ተውፅእ፣ ብሬን ኢኻ ትኩስ። ማኪና ጎያይት እያ እሳ። ስለዚ እዛ ቁልጡፍ ዝኾነ መጥቃዕቲ ክትገብር ትኽእል እያ እሳ። ብያ ተመሪጫ። ብኸምኡ ኢኹም መሪፅኩማ ንዓ? ብኸምኡ እያ ተመሪጫ እሳ። ብኸምኡ እያ ተመሪጫ። እዚ ናብ ኮማንደር ተመሊስካ ማለት? ደሓር ንዓ ሕጂ ተመሊሰ ጋሕቴላይ ኮማንደር ሒዘ ንባረንቱ ከይደ እዩ። ንዓ መሊሰ እያ ጋሕቴላይ፣ ንዓ ገዲፈ ንባረንቱ ከይደ ማለት እዩ። ድሕሪ ባረንቱ ዝቐጸለ መስርሕ ናይቲ ታሪኽ እንታይ ይመስል ወዲ በርሀ? እስከ ኣብኡ ከዓ ዕሙቕ ኢልካ እስከ እንዳኣተኻ ተዕለና። እቲ ናይ ባረንቱ ብጣዕሚ ሓደ እቲ ሙቐት እዩ ነይሩ። ወርሒ 5 ከቢድ ሙቐት እዩ ነይሩ። ብዝኾነ እቲ መስርሕ ተኻይዱ እንድዩ ክንዕወት ኢልና ኣብ ሰውራ ከዓ ምዕዋት ኣሎ፣ ምዝላቕ ኣሎ፣ ምቅያራት ኣሎ። እቲ ምቅያራት ኣጋጢሙ ንሕና እውን ሓይልና ክንዕቅብ ስለ ዘለና ኣዝሊቕና ማለት እዩ። ምስ ተጋድሎ ሓርነት እሶም ኣዝሊቖም ኢና ኣዝሊቕና ብሓባር ማለት እዩ። እዋ። ኣዝሊቕና ኣይሰለጠን። ብዝኾነ ናይ ባረንቱ ምስ ኣዝለቕና ሕጂ ናበይ ኢና መፂና? ንኸረን እዩ መፂ ከም ዝገለፅክዎ። ከረን መፂአ፣ ካብ ከረን ከዓኒ እዘን ታንክታት ሒዝና ኣጋጢምና፣ እዚ ናይ ወኪ ናይ ሓደጋ ኣጋጢምና፣ ካብኡ ፍልፍል ከይደ፣ ካብ ፍልፍል ከዓ ነዛ ናይ ዓዲ ሓፍሻ ተመራሕቲ እየ ከይደ። ስለዚ ከምዚታት እዩ ዝመስል። ኣብዛ ኣብ ሰላዕ ዳዕሮ ዝተባረኸት ታንክ ናይ ሽዑ ናይ ሰብዓታት ስርዓት ኣሜሪካ እያ። እተን ካልእ ስራሓት እንታይ ነይረን? እተን ናይ ዓዲ ሓውሸን ዓንተ ጉዙማትን ብቐንዱ ኮማንደር ስራሓታ እንታይ? ኮማንደር ናይ ሶቪየት ሕብረት እያ። ሶቪየት ሕብረት ስራሓት እያ። ናይ ዓዲ ሓውሻ ከምኡ እያ። ናይ ዓዲ ንኣምን ተማረኸትን ከምኡ እየን። T-55 እየ ዝበሃላ። ስራሓት ራሻ እየን። ሶቪየት ሕብረት እየን። እቲኣ ግን M41 ናይ ኣሜሪካ እያ። ኣብ ካልኣይ ኲናት ዓለም ዝተሳተፈት እያ እሳ። M41 ናይ ኣሜሪካ እያ። እሳ ናይ ኣሜሪካ እያ። ዓዶም ዘማት ምስ ጀብሃ ማለት ዝተሰሓሓበና ናይ ኣሜሪካ ስራሓት እያ። እቲአን ግን ናይ ሶቪየት ሕብረት ስራሓት እየን። ከምኡ እየን ምስላ። ጽቡቕ ወዲ በርሀ፣ ድሕሪ እቲ ኩሉ መስርሕ ሓርነታዊ ቃልሲ ምዝላቕ ኮይኑ ከረን ከም ዝበጻሕኩም ኢኻ ኣቐዲምካ ጠቒስካልና እሞ፣ እስከ ኣብቲ ውጹእ ታሪክ ክትቅጽሎ ሕጂ፣ ድሕሪ ከረን ዝነበረ ጉዕዞ ናይቲ ታሪኽ ንምዝላቕ እንታይ ይመስል? ድሕሪ ከረን ኣብ ምስ ዘለቕና፣ ቀጥታ ሕጂ ኣዝሊቕና፣ ኣጋጣሚ ነዝልቕ እሞ ካብ ከረን ኣብ ጎንፎሎም ጸላኢ ደድሕረና ይመጽእ እዩ ብዝኾነ። ድሓር ኣብ ጎንፎሎም ንሕና ሕጂ ሰለስተ ለይቲ ኣይደቀስናን። ኣነ ከም ብፍላይ ሰለስተ ለይቲ ኣይደቀስኩን። ክልተ ለይቲ ኣብ መን ኢኻ ትብሎ፣ ኣብዚ ናይ ዕላ በረድ ኲናት ማለት እዩ። ሳልሳይ ከኣ ኣብቲ መገዲ ከይድና ኣብዚ ናይ መን ኢኻ ትብሎ ምስ በጻሕና፣ ኣብቲ ናይ ጎንፎሎም ምስ በጻሕና፣ ድቃስ በቃ ኣይከኣልኩን፣ ክኸይድ ኣይከኣልኩን። ኣይከኣልኩን፣ ድቃስ ክኸይድ ኣይከኣልኩን። ድማታት መዓት ድማ እዩ ዘሎ ሕጂ፣ ኣብቲ ድማ ኣላጊስና ኣብኡ ንድቅስ ማለት እዩ። ነዕርፍ። ቀጥታ ሕጂ መን እኳ ክብሎ ክዝክሮ እኳ ኣይክእልን። ደቂስና ጸኒሕና መጻና እሞ፣ እንታይ ትገብሩ ኣለኹም? ጸላኢ እኳ መጻ ኣሎ። እንታይ ትገብሩ? ደቂስና ኣለና፣ ደኺምና ኢና። ኖ፣ ኖ፣ ተስኡ፣ ተስኡ፣ ጸላኢ መጻ ኣሎ ብለና ኣሎ። ሕራይ እምበኣር ኢልና ንትስእ ማለት እዩ። ተሲእና ንኺድ ኢልና ንብገስ። ቀጥታ ሕጂ ሬድዮ ኣለ ምሳና፣ ኦፕሬተር ኣሎ፣ ሃይለ ዓወር ዝብሎ ነይሩ ኦፕሬተር ተሰዊኡ። በቃ ሬድዮ ሕጂ CRC ናይ ጸላኢ ሬድዮ እያ እዚኣ፣ ተሓዝናያ። ቴሌፎን ድውሉ እሞ፣ ቀልጢፍኩም ጠጠው ካይትብሉ ኣፍዓበት ትመጹ ብሉና። በቃ ኸዓ ተበጊስና ብቐትሪ። ብህጹጽ። እወ፣ ነፈርቲ ኣለዋ። ዋላ ምኻድ ጥራይ ምርጫ የለን። በቃ ንኸይድ። ኪድ ውዒልና ነፈርቲ የጋጥማና። ያው ኣለካ ደሽካ እናተኸላኸልካ ኢኻ ትኸይድ፣ እናተኮስካ ኢኻ ትኸይድ። ኪድ ውዒልና ባረንቱ ሰዓት 6 ንኣቱ። ባረንቱ ሰዓት 6 ምስ ኣተና ኣብ ሽዑ ቀጥታ ነዳዲ ንመልእ። ነዳዲ መሊእና መግብና ገለ ቀራሪቦምልና ሰዓት 6። ኣብኣ ሽዑ እምበኣር ሕጂ ንመፍገርገሊ ኪዱ ኢልና ማለት እዩ። ካብኣ ሽዑ ተበጊስና ውልጠም እናበልና ክንኸይድ ካብኣ መፍገርገሊ በዓል 8 ሰዓት 9 ንበጽሕ። ኣብኣ መን ጸንሓና? ፍሻውለ ገሪ የጸንሓና። ናይ ሳሕል ኣዛዚ፣ ሕጂ እሱ ማእኸላይ ሽማግለ እዩ። ናይ ሳሕል፣ ናይቲ ግንባር ሳሕል ኣዛዚ እሱ እዩ ነይሩ። ኣብኣ ንበጽሕ እሞ ኣብኣ ረኽበና። ንፋለጥ ኢና ኣነ ንሱን። ማጋ ወዲ በርሀ ብለኒ፣ ኣቤት። እምበኣር ጸላኢ ብማርሳ ጉልቡብ ሕጅዎ ምዕጥር በጺሑ ኣሎ። ምዕጥር በጺሑ ኣሎ ጸላኢ። ቀልጢፍኩም እዛ ናይ ማዕሚደ ክሳብ ትሕዝዋ ትኸዱ ብለና። ሕራይ ኢልና። ሕጂ ታንኪ ክንደይ ኣለዋና? ሕጂ ክልተ ታንኪ። እተን ሓሊፈን ዝነበራ ኣርኪብናየን ኣብኡ። ሕጂ ምሳይ መን ኸይድ? ወዲ መን እዩ? ወዲ ራእሲ ካይከውን ተለይ ተጋግየ። እሱ ክልተ ኣምፊብያን፣ ክልተ እዚአን፣ ክልተ ኣምፊብያን፣ ክልተ ከዓኒ ስርዓት ኣሜሪካ እንታይ እየን ዝበሃላ? ABC ዝበሃላ። ሽዱሽተ ታንኪ፣ ሓንቲ ማክ ሒዝና ንኸይድ ማለት እዩ። ቀልጢፍኩም እዚ ቦታ ናይ ማዕሚደ ቀልጢፍኩም ሓዝዎ ብለና ማለት እዩ። ጉየዩ ብለና። ሕራይ ኢልና ንኸይድ፣ ሙሉእ ለይቲ ንሓድር። ከይድና ሓዲርና ሕጂ እታ ናይ ማዕሚደ ከምዚኣ ኢልካ ብማርሳ ጉልቡብ ምስ መጻኻ ናብቲ ናይ ከምዚ ኢልካ ትቆርጥ፣ እንደገና ኸዓ ንኣፍዓበት ትኸይድ ከኣ መገዲ ኣለና ኣብዚኣ። ሕጂ እታ ናይ ኣፍዓበት መገዲ ኣይሓዛን ጸላኢ። ዳሕራይ ከም ንበጽሖ እንዲና። ሕጂ ንሕና ጎቦ ኣላ፣ ነዛ ጎቦ ንጸጋም ገዲፍና፣ ንማዕሚደ ንጸጋም ገዲፍናዮ ንኸይድ ኣብዚ ንኣቱ እሞ፣ ኣጋጣሚ ሕጂ መብራህትታት ንርኢ። እንታይ እዚ መብራህቲ? ሓውለይ ተመስል፣ እንታይ ገለመለ ንብል። ሕጂ እዚ ኦፕሬተር ይከታተል እዩ ዘሎ። ከታተል ዘሎ፣ ወዲ በርሀ፣ ወዲ በርሀ፣ ደው ኣብሉዋ እስኪ፣ ደው ኣብላ ብለኒ፣ ደው። እይ ይብሎ ኣለኹ። ተኸርዲና ኣለና ኣብ ጸላኢ ብለኒ። ዋ፣ እንታይ ተኸርዲና እንታ? እወ። እስከ ጥፍዎም ኩላትኩም። ናይ ስልቲ መብራህቲ ጌርና ኢና ንኸይድ ዘለና፣ ብዘይ መብራህቲ። ምኽንያቱ ጎልጎል ስለ ዝኾነ፣ ርእየካ እዩ መብራህቲ ርኢኻ ጸላኢ። ሕጂ ናይ ስልቲ ጌርና ኢና ንኸይድ፣ ቀስ እናበልና ኢና ንኸይድ። ከባቢ ክንደይ ሰዓት ነይሩ? 2 ናይ ለይቲ። ሰዓት 2 ናይ ለይቲ። ነጥቦ እሞ ሽዑ ተሰማዕኻ ጸላኢ፣ ጸላኢ እንታይ ይብል? ናይ ሕዶም ቶም ጸላኢ፣ ናይ መን ታንክታት እየን ዘን ዝሰምዐን ዘላ ድምፂ? ናትካ ድያ? ናትካ ድያ? ባህሉ ሳቶም ናህና ኣይኮነን። ወንበዴ እምበር ኣቲና ኣለዉ ኣብ ማእኸልና። ጸላኢ ወንበዴ ኣትዮምና ኣለዉ እብሉ ንሳቶም ሽዑ። ሕጂ ንሕና ኣብ ውሽጦም ከም ዝኣተና ይፈልጥ ጸላኢ። ኣብ ውሽጦም ከም ዝኣተና ይፈልጥ። እንታይ ንገብር ኣለና ሕጂ ንሕና? ክንቅጽል ኣይንኽእልን ኢና። እንታይ ዳ ክንምለስ ጥራይ ዘለና። እምበኣር ሕጂ ንዘራረብ ኩላና ማለት እዩ። እምበኣር ሕጂ ጸላኢ ገንበል እንተ ደይተኩሹ ከምታ ማጣና ቀስ ኢልና ንኸይድ። ገንበል እንድሕር ተኩሹ ግና መብራህቲ ብሪኻ ኩሉ ሰብ ነብሱ ውፅእ። ብጻይ ከልዕል፣ ብጻይ ክሕግዝ ዝበሃል ነገር የለን። ነብሱ የውፅእ ንበሃል ማለት እዩ። ተረዳዲእና ኩላና ማለት እዩ። ሕራይ እምበኣር ተባሂሉ ሕጂ መጀመርያ እተን ኣምፊብያን ዝበሃላ እሰን ወፃ፣ ቤንዚና እየን ዝወስዳ፣ ጎማ እግረን እየን ንሰን። እዋ። ብቕሊ እየን ጥቃዕሳተን፣ እ? እሰን ወፃ። ማክ ነይራህና ናይ ቤንዚና ናይ ኣሜሪካ ስራሓት እያ። 5 ኪሎ ሜትር ከለኻ እያ ሰምዓ ድምፂ፣ ካብ ታንኪ ላዕሊ ድምፃ። ብጣዕሚ እስ። እሳ እንታይ የፅዒና? ቡምባታት፣ ጠያይቲ፣ ኣስቤዛና የፅዒና ዘላ መኪና። በቃ ውፃ ኢለን እሰን ወፃ፣ ተን ኣምፊቢ፣ ተን M40፣ ተን ABC ወፃ። ኣይወፃን እምበሪ፣ እንዳ ወፃ ከለዋ ንሕና ምስ ተበገስና ድምፂ ምስ ሰምዑ ገንበል ሕጂ ባውዛ ናይ ለይቲ ብክልተ ወገን ከምዚ ገይሮም ትኩስ። ጸላኢ። ጸላኢ ብክልተ ወገን ድምፂ ምስ ሰምዑ ገንበል ትኩስ መብራህቲ ባውዛ ናይ ለይቲ። በቃ መሬት ኣብ ቀትሪ ትቕየር። በቃ እቲኣቶም ሕጂ በቃ ኣብ ዘለኻ ኢኻ ትኸይድ። ጸላኢ ሕጂ ግደፎ። ከቢድ ብረት ክትኩሰልካ ኣይክእልን እዩ። በየን ክኣስሮ? ጠያይቲ ጥራይ ትኩስ። ጠያይቲ ጥራይ ትኩስ። ታንክታትካ ደድሕረና ጎያና። ዋ፣ እቲኣተን ወፃ፣ ኣነ ድሕሪ ኩሉ እየ ነይረ ሕጂ። ኪዳነ ፋፋ ዝበሃል ነይሩ ሽዑ ምሳይ። በቃ ወዲ በረ ታንክ ርኪባና፣ ታንክ ርኪባና ብል። ጠጠው ኢልና ግን ተገልቢጥና ተመሊስና ሽዑ፣ እ? እዛ ታንኪ ሸሞንተ እግራ ነቃጽላ። ልክዕ ኣበይ ቦታ ኾን ኣለ እዚ? ኣብ ማዕሚደ። ማዕሚደ። ማዕሚደ ሸሞንተ እግራ ታንኪ ኣብኣ ትቃጸል። ውግእ ማዕሚደ ካብ ታሪኽ ተዘካሪ። ኦ፣ ማዕሚደ። ስኒ እዛ ትምህርቲ ኣኺላ ነይሩ። ኣብ ማዕሚደ እዛ ታንኪ እዛ ትቃጸል፣ ቀልቀል ትብል እዛ ታንኪ። እሳ ምስ ተቃጸለት ሕጂ ትንፋስ ንረክብ ወጽእ ማለት እዩ። ወጺና ሕጂ ማዕሚደ ንጸጋም ገዲፍናያ፣ ንሕና ድሒርና ንወጽእ ማለት እዩ። ሕጂ ኣብ ውሑስ ቦታ እቲኦም ኣብኡ ጸኒሑና፣ ኣነ ካብኡ የርክቦም ማለት እዩ። ወጺና ኣብኣ ንራኸብ ማለት እዩ። ተራኺብና ኣብኡ ሽዑ ተሓተትና ደሓን እዩ፣ ደሓን ኢና ተባሂልና። ሰዓት 3 ይኸውን ማለት እዩ። ኦፕሬተር ራሄል ዓወር ዝበሃል ነይሩ። ሕጂ እስከ ንፍሳይ ደውለሉ በል፣ ኩነታት ኣጋጢምና ዘሎ ኢለዮ ይድውለሉ። ኣጋጣሚ ኣይንረኽቦን። ሰዓት 3 ናይ ለይቲ ነይሩ። ሕጂ፣ ክንረኽቦ ይከኣልና። ሰዓት 5 ምስ ኮነ ኩሉ መስመር እዩ ዝኽፈት። ሃለው፣ ሃለው ንብል እሞ ኣጋጣሚ እቲ መስመር ምስ ኩሉ ንራኸብ። ኣዎ። ሕጂ ንፍሳይ ንረኽቦ። ፍሳየ ኣበይ ኣለኹም ደኣ ኣብለና። ፍሳይ ወልደ ገብርኤል። ፍሳይ ወልደ ገብርኤል ማእኸላይ ሽማግለ ኣዛዚ ናይቲ ግንባር ሰዓል እሱ እዩ ነይሩ። ምስ ዘለቐና እሱ እዩ ነይሩ ኣዛዚ። ኣበይ ኣለኹም ደኣ? እቲ ኩነታት ኣይጠዓመን። ኣብዚ ከባቢ ማዕሚደ ኣለና፣ ኣብኡ ድሕሪ ኢልና ኣለና ኢልና። እታ እሞ ዲ በጻሕኹም ኣብኡ ብለና። ቦታ ጸላኢ ሕጅዎ እዩ። ማዕሚደ ሕጅዎ እዩ፣ ኣይጠዓመን፣ ኣይበጻሕናዮን ንብሎ ማለት እዩ። እቲ ዘጋጠመና ናይ ለይቲ ኣይነገርናዮን ማለት እዩ። ሕጂ ኢብራሂም ዓፋ፣ ኢብራሂም ዓፋ፣ ስዉእ ኢብራሂም ዓፋ ሕጂ እታ ማዕሚደ ክሳድ እያ፣ ንኹሉ መዋፈሪት እያ። ንፈዓበት ትኸይድ፣ ንሳሕል ትኸይድ፣ ንናቕፋ ትኸይድ፣ ንማርሳ ጎልጉብ፣ ንፍልፍል ትኸይድ፣ ንሳ ሰንተር መገዲ እያ እሳ። ንዓ ክንሕዛ ክንጎይ ንክእል ኣለና። እሳ እንድሕሪ ጸላኢ ሕጅዋ ብጣዕሚ ሓደገኛ እያ። ቀጥታ እሱ ሕጂ ብሸነኽ ጸጋም ኣብታ በረኻ ታባ ነይሩ ማለት እዩ። ጸወያ ኣነ በርቂ እየ ዝበሃል ነይረ። በርቂ ሓደ እየ ዝበሃል። ኣብቲ መራኸቢ ኮድ። ኣዎ፣ እቲ ኮድ ናተይ በርቂ ሓደ እየ ዝበሃል። ሸው ኣበይ ኣለኻ በርቂ ሓደ ይብለኒ ኢብራሂም ዓፋ፣ ኣብዚ ከምዚ ቦታ ኣሎ። ሕጂ እቲ ናይ ለይቲ ተኹሲ ርእዮ ኣሎ። መን ምዃን ግን ኣይፈለጥን። ኣይፈለጥን። ተሓዊስና ኢና ነው። እሶም ብሰምሃር እዮም መጺኦም። ንሕና ብዞባ ዓንሰባ ኢና ንመጽእ ዘለና። ኣይትፋለጥን ኢኻ። ጥራይ ነታ ቦታ ምሓዝ እያ። ኣበይ ኣለኻ? ኣብዛ ከምዚኣ ቦታ ኣሎ። ሰዓት 5 ናይ ንግሆ እዩ። በል ኣብዛ ታባ ርእስኻ ዘለኹ ኣብኣ ኣለኹ ንዓ ውጻእ ኣብለኒ ማለት እዩ። ብእግረይ ናብኣ ከይድ ወጽእ ማለት እዩ። ኣብኣ ንወጽእ፣ ምስ ካልኣየይ ኣብኣ ወጺና ንረኽቦ። እንታይ እዩ ወዲ ኣበይን መጺኹም እንታይ ኣጋጢምኩም እብለና። ንሕና ካብ ዕላበ ተበጊስና ኢና መጺና። ናብ ፍስሃ ወልደገብርኤል በጺሕና። ፍስሃ ወልደገብርኤል ጸላኢ ምዕጥር እዩ ዘሎ፣ ማዕሚዶ ቀልጢፍኩም ሓዝዋ ኢሉስ ልኢኽና ማለት እዩ። ኣጋጣሚ ኸዓ ናይ ማዕሚዶ ከም ትሪኦ ዘለኻ ጸኒሑ፣ ለይቲ ምስ ኣተና ሰዓት 2 ጸላኢ ሒዝዎ ጸኒሑ። ኣጋጣሚ እቲ ኩነታት ሕማቕ ኮይኑ ኣዝሊቕና ተኹሲ ጌርና ኢና ወጺእና ከማን ኢለ። ከመይ ወጺኹም ደሓን ኢና ኢልናዮ። እምበኣር ሕጂ ጸላኢ እዚ ማይ ሒዝዎ ኣሎ። እቲ ቦታ፣ እቲ ገዛኢ ዝኾነ ቦታታት ሒዝዎ ኣሎ። ሕጂ ንስኻትኩም ዘለዋ ናትኩም ሽዱሽተ ታንኪ ኣየድልያን እየን፣ እዘን ኩለን እዚአን። ሓንቲ ታንኪ እያ ተድልየኩም ኣለና። እዘን ካልእ ካይትቕርቦን እለይዎን ኣየድልይን። እቲ ቦታ እቲ ምቹእ ኣይኮነን። ንሓንቲ ቦታ፣ ንሓንቲ ታንኪ ዘሳትፍ ደኣ እምበር፣ ነዘን ሽዱሽተ ታንኪ ኣየሳትፈኒ እቲ ቦታ። የለን። እታ ሓንቲ ታንኪ ግና ሬዲ ግበርዋ። ቡምባታት ሓዙላ፣ ጠያይት ሓዙላ፣ ኩሉ ነገር ሓዙላ። ስለዚ እዛ ክሳብ እዚኣ እሳ እያ ትሕዞ እቲ ቦታ። ሕጂ እዚ ወርሒ ክንደይ ኣሎ ሕጂ? ወርሒ 12 ኢና ኣቲና ዘለና ሕጂ። ጥሪ። ሕጂ እንታይ እዩ ዘሎ እቲ ኩነታት? ግመ ማይ ኣሎ። እንድሕሪ ግመ ማይ መጺኡ፣ ወላ ሰዓት 2 ጸረ መጥቃዕቲ ክንጅምር ኢና። እንድሕሪ ግመ ሃልዩ ግን ሰዓት 5 ከባቢ ኢና ጸረ መጥቃዕቲ ክንገብር፣ ነፈርቲ ስለ ዘለዋ፣ ስለ ዘሸግራ እብለና። ንስኻትኩም ድልዋት ኩኑ። ኣብ እተው ዘልኩም እዋን ቀጥታ ክትኣትዉ ኢኹም እብለና እታ ቦታ። መን እዩ ከምኡ ዝብለኩም ዘሎ? እዚኣ ዝብለና ኣብራሂም ዓፋ። እዛ ቦታ እዚኣ ሬድዮ ገይረ፣ እታ ታንኪ ሒዝኩም እተው እንተተባሂልኩም ቀጥታ ክትኣትዉ ኣለኩም። ኣብ ዝኾነ ሰዓት ኣብ ዝደወልና እዩ ዝብለና ማለት እዩ። ግን ንግምትኩም እንድሕር ደበና ኮይኑ ግን ሰዓት 2፣ ሰዓት 3 ክትኣትዉ ምዃንኩም ፍለጡ ይብለና ማለት እዩ። ፀሓይ ተኾይኑ ከዓ ሰዓት 5 ይብለና። እዚኣ ይብለና፣ ሕጂ ቦታኹም ኪዱ፣ ታንክኹም ኣዳልዉ ኩሉ ይብለና ማለት እዩ። ሕራይ ኢልና ቦታና ንምለስ፣ ቦታና ተመሊስና መንፍዕና ንውልውል ኩሉ ተፀራሪ ማለት እዩ። ቡምባታት ነይሩ፣ እቲ ቡምባታት ኩሉ ዋላ እቲ ሓንቲ ታንኪ ዝነበረ ኩሉ ረዲ ንገብሮ ማለት እዩ። ወሳኒ እያ እታ ቦታ። እታ ድሕዛ ቦታ ወሳኒት እያ። ደበና ኸውን ሰዓት 3 በቃ ነፈርቲ ሓንቲ ገብረ ሓኪላ ነፈርቲ ሰዓት 3 ምስ ኮነ እተው እምበኣር። እተው እንተበልካ ኣብዚ ቅድመና ከምዚ ኣብዚ ኣሪኻ ጸላኢ ልክዕ ከምዚ ሃመማ እዩ ዝመስል ኣብዚ። ቅድመና ከም ሃመማ እዩ ዝመስላ እቲ ጸላኢ። ወዲ በርሄ፣ ሎሚ ንተኸታተልትና ኣባይና ከነንጠልጥሎም። ድሕርዚ መሪር ፈታኒ ኩነት ኣብ ቅድሚኹም ተትጽኡ ነበረ ጸላኢ ዘጋጠመ ኩነት እንታይ ይመስል? ምስ ተኸታተልቲ ኤኤምኤን ኣብ ራብዓይ ክፋል ክንራኸብ ኢና። ስለዚ ዝኸበርኩም ዝኸበርክንን ተኸታተልቲ ኤሪትሪያን ሜድያ ኔትወርክ፣ ድሕርዚ ዝቐጸለ ታሪክ እንታይ ይመስል? ወዲ በርሀ ነቲ ታሪክ ብኸመይ የብርሆ? ኣብ ራብዓይ ክፋል ክትከታተሉና ኢኹም። ከምኡውን ኣብ ዝመጽእ ራብዓይ ክፋል ወዲ በርሀ ነታ ኣብ መስከረም 77 ዝተማረኸት ታንክ ኮማንደር ቁጽሪ 1 ስራሓት ራሻ ዝኾነት ከም በኹሪ ዘዋሪኣ ብምዃን ክሳብ መዓስ ሒዝዋ ዝብልን ካልእ ምስኡ ዝኸይድ ናቱ ታሪኽን ብዝርዝር ኣብ ራብዓይ ክፋል ተኸታተሉና። ክሳብ ሽዑ ኣብ ዘዘለናዮ ሰላም ጽፉነ ቅነ ብምምናይ እንሰናበተኩም ዘለና። ነዚ መደብ እዚ ሓጋዚ እሞ ብቐጻሊ ላይክ፣ ሼር፣ ሳብስክራይብ ምባል እውን ኣይትርስዑ ንብል ኣብ ርእሲ እቲ ዝገብርዎ ንምዝኽኻር እዩ። ምሳኻትኩም ጸናሕና ኣዳላውና ኣቕራቢ እዚ መደብ ዮናስ ኣብርሃም እየ። ምስ ሰኣልተይ ሳሙኤል ግርማይን ሚካኤል ኪዳነን ኢና። ክሳብ ዝመጽእ ብራብዓይ ክፋል ትሕዝቶ ንራኸብ። ኣብ ዘዘለናዮ ሰላም ጽፉነ ቅነ ብምምናይ ንሰናበተኩም። ንወዲ በርሀ እውን ብስም ኩልኻትኩም ነመስግኖ። ተኸታተልትና እውን ስለ ኩሉ ትህቡና ዘለኹም ሃነጸ ርእይቶታት ነመስግን። ብሩኽ ቅነ።